ቅዱስ ዮሓንሰይ ወለባ ኣብ ርእሰይ ወለባ። ቅዱስ ዮሓንሰይ ወለባ ኣብ ርእሰይ ወለባ። ዛይዳ 2017 ዝነበሩ ሕመቕና ከም ዝርስሓት ቅንጥጥ ኢሎም። ኣሜን። 2018 ብኸመይ ክትቅበልዮ ተዳሊኺ ኣለኺ? ያው ኣብ 2017 ሌሳኾም ነገራት ከሳኽሕ፣ ያው ሰብ መቸስ ብተስፋ እዩ ዝነብር። እዋ። ብዙሓት ተስፋታት ኣለውና። ኣብቶም ተስፋታተይ ብደንቢ ገይረ ክሰርሕ፣ ንዓርሰይ ከብቅዕ፣ በተለይ ተወሳኺ ኣታውታት ክህልውኒ ክሰርሕ እዩ ትልመይ። ትማሪ ፕሮግራም እኒአኪ ግዲ ለ2018? እዋ፣ ኣነ እቲ ዓብዪ ትልመይ 2018 ትምህርቲ ምምሃር እዩ ትልመይ። ክሕግዘኪ እየ፣ ስራሕ ክሕግዘኪ እየ። እስክሪብቶ፣ እርሳስ ለለ፣ ማነው እስክሪብቶ ደፍተር ለለ ኣይትጨነቂ፣ ካብ ባዕለይ። የቐንየለይ። ምትሕግጋዝ ባህልና እዩ። እዋ። ቅዱስ ዮሓንሰይ ወለባ ኣብ ርእሰይ ወለባ። ቅዱስ ዮሓንሰይ ወለባ ኣብ ርእሰይ ወለባ። ዙፊ፣ ከይሓርር፣ ከይተዋርድና። ኣጋይሽ እውን ስለ ዘለውና፣ ካብ ኩሉ እቶም ኣጋይሽና ክንብል ዘሎን ዘየለን ዓቕምና ጸንቂቕና ኢና ከነዳ። ይበጽሐልኪ ኣሎ እዩ? ይበጽሕ ኣሎ እዩ፣ ወረ እዩ። በርበረ እስኪ ርእየ። ጽቡቕ። ኣይ፣ ሓት ባዕሉ ክጽብቕ። እዚ ኣልጫ እንድዩ ተቕላልዩ እዩ እኒኤ። ዕርዲ ወሲኸሉ እየ፣ ንእሽተይ ሓዊ ትንካእ እያ እሞ ክበጽሐልና እዩ። በቃ፣ ስለዚ ቆንጆ ናይ ድራር ፕሮግራም፣ በተለይ ኣብ ልምዓት ኮሪደር ዝርከቡ ለይቲ ቀትሪ ከይበሉ፣ ደኺምኒ፣ ሰልችዩኒ ከይበሉ፣ ከተማና ከምዚ ውቅብቲ ንክትኸውን ዝጽዕሩ ዘለዉ ዜጋታትና ምስኦም ንምዕዓል ኢና ሓሲብና ዘለና ክቡራት ተመልከትና። ያው ይሳኽሐልና እየ ኢለ እሓስብ። ብጣዕሚ። ሓድሽ ዓመትና ንቕበል ኢና። እወ። ፍልይ ዝበሉ ሕቶታት እውን ከነቕርብ ኢና። ሽልማት እውን ክህልየና እዩ። ሽልማት እውን ኣለና እዩ። ስለዚ ንክቡራት ሰማዕቲ እንኳዕ ኣብፀሐኩም ንበሎም። እወ። ንመላእ ኢትዮጵያውያን ኣብ ውሽጢ ዓድን ወፃእን እትነብሩ ኢትዮጵያውያን፣ እወ፣ እንኳዕ ን2018 ዓመተ ምህረት ሰላም ኣብፀሐኩም፣ ኣብፀሐና ክንብል ኢና ንፈቱ። 2018 ና ደስታ፣ ና ራህዋ፣ ና ፍቕሪ ዓመት ክኾነልና። በዚ ኣጋጣሚ ንምነ ኣለና ሓድሽ ዓመት፣ ሓድሽ ትልሚ፣ ሓድሽ ነገር፣ እወ፣ ሓድሽ ውህብቶ ካብ ፈጣሪ ንኩሎም ኢትዮጵያውያን ክኾን እባ ተስፋና ንገልጽ። እወ፣ ተስፋና እዩ ተመልከትና። ምሳና ንክትኮኑ እንዕድመኩም ኣነ ዝፋን ገብረማርያም ኢሉ ድማ መሳርሕተይ ዛይድ ተስፋይ ብሓንሳእ ብምዃን እዩ። ፍሉይ በተለይ ምድላውና ብጣዕሚ እዮም ክፈትይዎ። ፈትዎ፣ እወ፣ ፍልይ ይብል እዩ ናይ፣ እወ። ድሕሪ ብሓደ ጸኒሖም እንታይ ዓይነት ፕሮግራም ከም ዝህልየና ብሓደ ክንሪኦ ኢና ንኾን ክቡራት ተመልከትና። ሕዚ እውን ደጊምና ንመላእ ኢትዮጵያውያን እንኳዕ ን2018 ዓመተ ምህረት ኣብፀሐኩም ኣብፀሐና። ናበይ ኢና ክንከድ፣ ናበይ ከባቢ ኢና ክንከይድ፣ ብዓይኒ ካሜራና ናብ ተመልከትና ነብፅሕ ኢና ንኸውን። ስለዚ ሕዚ ርሑስ ሓድሽ ዓመት። ስራይ ዝበለ ጎጃዕላ በለ ጎጃዕላ። ስራይ ዝበለ ጎጃዕላ በለ ጎጃዕላ። እሕለ ዝበለ ውግእላ በለ ውግእላ። እሕለ ዝበለ ውግእላ በለ ውግእላ። ነጭ ዝበለ ፍትፍትላ በለ ፍትፍትላ። ነጭ ዝበለ ፍትፍትላ በለ ፍትፍትላ። ጠስሚ ጎበዝ ከላሲት ኢኺ። ኣበይ ኢኺ ለሚድክዮ? ዕድመ ንነይ። ኣቤት፣ ኣቤት፣ ኣቤት። ሞያ እንግዲህ ዕድመ ንዩቲዩብ ደማ ትብሊ? የለን፣ ናይ ዩቲዩብ ዘበን ኣይኮንኩን። መልክዕ ሃበኒ እምበይ፣ ሞያስ ካብ ዩቲዩብ ክመሃሮ እየ። ካብ ዩቲዩብ ተቐይሩ። መልክዕ ሃበኒ እምበር፣ ሞያ ካብ ጎረቤት ነይሩ። እወ። ካብ ዩቲዩብ ኮይኑ ኣሎ። ካብ ዩቲዩብ ኢለ ኣለኹ ኣነ። ብጣዕሚ ዝጠቕመኒ ዩቲዩብ ዙፍዬ። እወ። በተለይ ጸግዒ ከይመሰልና ምናልባት፣ እወ። ብጽቡቕ ተተጠቒምኩሉ። እወ። ዩቲዩብ ብጣዕሚ ጽቡቕ ነገራት የቕልለልኪ እዩ። እወ። ብዙሕ ነገራት። ለምታ መሲልኪ? እወ። ሓጺር ኮርስታት ትወስዲ ኢኺ። እወ። ጽሑፍ ትመሃሪ ኢኺ፣ ሞያ ትመሃሪ ኢኺ። ስለዚ እስኺ ካብ እነይ ተማሂረ እዩ። ኣነ ካብ እነይ ተማሂረ እየ። በርግጥ እነይ ከይተቐይምለይ። በተለይ ፕሮግራመይ፣ እወ፣ ናይ ኣድናቒት እያ እነይ። እወ። ናይ ፕሮግራም ትርኢ። ሌደይ ሰብ ክንደይ ተብለኒ እያ? ተብልኒ ኢኺ? ኣይ፣ ኣይነሕፍረንን ወለድና። ያው ግን ተነስዮ እባ፣ ኣውደ ዓመት ድዩ? ስራይ ዝበለ ጎጃዕላ በለ ጎጃዕላ። ስራይ ዝበለ ጎጃዕላ በለ። ይተዓጻጸየና ድዩ? ይተዓጻጸይ። ይተዓጻጸይ። ኣዲስ ኣበባ ሎሚ ይተዓጻጸይ። ዕድመ ንኮሪደር ልምዓት። ምስቲ መንገድታት ምጽልማቶም ንሃንግ፣ ንሌባ፣ ንዘርፊ ብጣዕሚ ትቃልዕ ነይርኪ። በቃ፣ ሕዚ ዕድመ ኮሪደር ልምዓት ዛይዳ። ኣብ ዝኸድክዮ ኮሪደር ልምዓታት ካሜራ እውን ዝተገጠመሉ ኣጋጣሚታት እዮም ዘለዉ እሞ። በብእንትኑ ካሜራ እኒኦ። ብርሃን እዩ። ሌባ ለለ ታይ ድዩ? ኩሉ ግዜ ዝሰርቀኪ ታይ ካብ ከቐብለኪ። እዋ። ጸልማት ምኽንያት ገይሩ እዩ ዝሰርቀኪ። እዋ። ብዙሕ ግዜ ማለት እዩ። ሕዚ ግን የለይ፣ ጸልማት የለይ፣ ምስራቕ የለይ። ብጣዕሚ እዩ ቀኒሱ። ምስራቕ የለይ ክትብሊ ትኽእሊ። ያው 100 ፐርሰንት ሓደ ነገር ስለልይውጋዕ። እዋ። ኣነ ጠቒሙኒ እዩ። እና ወክ ይገብር እየ፣ ከምቲ ሓፈስ ስለዝበልኩ እንተቐንስ፣ ብነፃነት ክነግረኪ ይኽእል እዩ። ካብ ዝነግረኪ ብላዕሊ ብነፃነት ቀሳቐሲ፣ ማንም እንትን ይብለኪ፣ ያህል ይብለኪ ሰብ የለ። እና ናይ ኮሪደር ልምዓት ጥቕሚ ላብ ተዘርዚሩ ክልላትና ይኸድሎ ድዩ? በተለይ ናብ መቐለ ከተማና ተኣታትዩ እውን፣ መቐለ እውን ሃመ ኣዲስ ኣበባ ወርቂ መሲላ ክሪኣ ብጣዕሚ እየ ዝደልና። ራይ ዝበለ ጎጃዕላ በለ ጎጃዕላ። ራይ ዝበለ ጎጃዕላ። እና ሎሚ ኣውደ ዓመት 2018 ብጣዕሚ ምስ ኮሪደር ልምዓት ለይቲ ቀትሪ ከይበሉ ምስኦም ክነሕልፍ ዝወሰናሉ ምኽንያት ዝፍየ ንምትብባዕ እዩ። ምትብባዕ ኣለናልኩም፣ ጉልበቶም፣ ሰዓቶም፣ ድቃሶም ከይሰስዑ፣ ብባውዛ ብባውዛ እዮም ዝሰርሑ። ባይ ዘ ወይ ኣነ 25 ይኸድ ከለኹ ሪኢኹም ትፈልጢ? እዋ፣ 25 ኢና ክንከድ ከለና 24 ሰዓት ያው ናይዛ ሃገር በዓል ውዕለታታት እንድዮም። እወ። ክኽፈሎም እዩ። ኣብ ደቆም ክረኽብዎ እዮም እቲ ጻዕሮም፣ እቲ ዝገብርዎ ዘሎ እሞ በሉ ሃየ በርትዑ ክንብሎም ኢና። ብኣውርኡ ሎም መዓልቲ ማለት እዩ። ደንጉየኪ ዶ? ከየንእሰሎም እውን። እንታይ ጥያቄ ድዩ? ትኩስ ያይ ትዝሕለናን ሽፍንፍን ኣቢልና ኣገልግል ከዓ። ምስ ክቡራትን ኣጋሽና ንበልዐሉ ሰዓት ኢና ፊቕኒ እኒአ። እወ፣ ኮፍ ኢልና። ስራይ ዝበለ ጎጃዕላ በለ ጎጃዕላ። ስራይ ዝበለ ጎጃዕላ በለ ጎጃዕላ። ምንቸት እያ። ምንቸት ግን ብትግርኛ ስም ኣለዋ ድዩ? ምንቸት እንታይ ማለት እዩ ግን? ነገር ኣምፅእ። ምቾት ድዩ እንደ? ምንቸት እንደ ተመልከትና ባዕሎም ይመለስዋ። ኣሪፍ እዩ ዝበሃል ቋንቋ ኣምሓርኛ። ኣነ ምንቸት ዝፊ ሓፍተይ ድሒረ ካብ ዝተፋለጥኩዎም ምግብታት ሓደ እዩ። እምበኣር ንዒ። ምናልባት ንካሜራማን ተምር ሃይለ ንጥይቆ ኢና። ምንቸት ሰሜ። ምንቸት ምን ማለት ነው? ምንቸት እንጂ ይሄ ወጥ ምንቸት እንታይ ማለት እዩ? ትፈልጦ? ያው ምንቸት ማለት ደቀቅ አድርገው ስጋ ለማኘክ ስለሚመች ነው። ምቾት። ምቾት ከምቾት ከሚል ስም የተወሰደ። ስርወ ቃል ዝመፀ እዩ። ትፈልጥ ዲኻ ሰመረ? ምቸት፣ ምንቸት እዚ ደሓር እየ ፈሊጠ እየ ዝፀብሒ እዚ። ተመቺኒ እዩ ግን በተለይ ንቆልዑ ጨጓርኦም ብደንቢ ክፈጪ ክጥሕን። እዋ። ብጣዕሚ ምቾት እዩ ዝተጣሕነ ስለ ዝኾነ። ምቾት ካብ ልብል ተወሰደ ይመስለኒ እዚ። ይመቸው። ኣገልግል ግን ሕዚ ዝተፈጠረ ይመስለና ወረ በተለይ ኣብ ገጠር ብሪዕ ትፈልጢ? እወ ዝሕል ኢላ ብኡ ልክዕ ከዓ ተቋፂሩ ናይ ማን ኣብ ኣገልግል ዝሕሉ ክትበልዕዮ ከለኺ ዝኾነ ካብ ፍሪጅ ማይ ቀዲሕኪ ከም ትሰትዩ ዓይነት ስምዒት። ኣብ ከተማ ከዓ እንታይ ይገብር ሰብ መሲልኪ? ኣነ ዝረኣኽዎ መቐለ ኣብ ምሳቃ ሓምዚ ሽሮ ገለ ትቋጥርሞ ኣብ ፍሪጅ ኣእቲኺ ትኸዲ። ሙቐት እንዲ መቐለ ትፈልጥዮ። ደሓር ምሳሕ ሰዓት ትመፅእ ተለኺ ካብ ሃመ ኣገልግል ካብ ፍሪጅ ወፂኡ ክብላዕ ተሎ ብጣዕሚ ይጥዕም። ኣገልግል ስምዒት እኒአወና። እዚ ሐዚ ሃም ዘመናዊ ንዕዳጋ መንገዲ ገለ ኮይኑ እምበይ ኣገልግል በተለይ ኣብ ከባቢና ብጣዕሚ እዩ ዝፍለጥ። ንሓረስታይ ምግቢ፣ ንኣውፋራይ ምግቢ። ኣብ ራያ ከባቢ ለለ ንኣውፋራይ ማለት ስንቂ ተታሒዙሉ ዝኽየድ እዩ። መንገዲ ልኸድ፣ ማሕረስ ልኸድ፣ ጉዕዞ ልኸድ፣ በቃ ላብ ዕርቂ ነዊሕ ቦታ ልጓዓዝ፣ መልእኽቲ ከብፅሕ ልኸድ እኽሊ ተቋፂሩ እዩ ልወሃበና። ካብ ቀደም ዝነበረ ባህልና እዩ ክልክል እየ። በቃ በዚኣ ንዕፀዋ። ሕዚሳ ገልቢጥኪ ኢኺ ተቕምጥያ ዛይዳ። ትፈልጥያ ዲኺ? ኣቱም ተመልከትና ምንም ዘይፈልጥ ለይመስላ። ስራይ ዝበለ ጎጃዕላ በለ ጎጃዕላ። ስራይ ዝበለ ጎጃዕላ በለ ጎጃዕላ። ውሕለ ዝበለ ውግእላ በለ ውግእላ። ውሕለ ዝበለ ውግእላ በለ ውግእላ። ረአይ ዛይዳ። ኣነ ይረኣኹኝ። ደርሆ ረአይ ዋላ ሕልፍ ሕልፍ ኢልኪ። ቀይሕ ጥራሕ? ኣብታ እንቋቑሖ ጥራሕ ትገብርያ፣ ዘይቲ ቅብኣት ቅብኣታ ጠስሚ ጠስማ። ዓይኒ ጋዜጠኛ ምዃንካ እዩ ዝፈልጥ ግን ሕልው በሊ። ዓይኒ ከታይ ድራራ ዝበሃል ኣበሃል ኣሎ። ጽራይ ዝደለ ጎጃዕለ በለ። ይሳኽዐልና። ድንገት ኢና ክንከድ፣ ሃንደበት ኢና ምስኣቶም። እንታይ ዓይነት ኢና ክነግኒ? ሌላ ሓደ ግዜ እንትን ኣጋጢምኪ ይፈልጢ? ለይሓሰብክዮ ከይድኺ በቃ ጸበል እዩ ላብ ዝእተው ንዕ ተባሂልካ ይትፈልጢ? ተጎቲትካ ኣቲኺ ከብድኺ ኩስሚ ዓድና። ሰዓት የለይ? ኩስሚ ዓድና። ለማዓንቲ እውን ብሓድሽ ዓመት ምኽንያት ብምግባር እዋ። መን እዮም ዕድለኛታት? ኣበይ ለለዉ? ኣበይ ኮሪደር ልምዓት ዝሰርሑ ኢና ቀዲምና ነግኒ ዝብል ነገር? እዋ። 24 ሰዓት ኣብ ኩሉ ከባቢ ስለ ዝስራሕ ኣብ ዙርያ ኣዲስ ኣበባ ካብ ዝሰርሑ ኮሪደር ልምዓት ሰራሕተኛታት 2018 ዓመተ ምህረት ሓድሽ ዓመት ምስኦም ከነሕልፍ ኢና። ጽቡቕ ጻንሒት ከም ዝህልወና ኢና ተስፋ ንገብር። ንፋስ ውጽእዮ። ውይ። ሰብ ይተኣከብ ምኽሪ ክርከብ ኢሎም። ንዓመታ ከምዚ ከዳ ኣማኖ። ንዓመታ ከምዚ ከዳ ኣማኖ። ንዓመታ ከመይ በጊዕና ሒዝና። ቃል ንእተይ ኣበይ ንኽድ? መቐለ። መቐለ። ኮሪደር ልምዓት ስለ ዝሰርሕ መቐለ ንዓመታ። እዚኣ ሓንቲ መኣድና እያ። እታ ካልኣይቲ ከነዘጋጅዮም ካብ መልበሲኡ። ክደንዮ። እሺ። እዚኣ ድማ ካልኣይቲ መኣድና እያ። ክቡራት ተመልከትና፣ ዙፊ እዚኣ ላፍቲኣ ክትወስድለ ኢኺ። ትኽእልያ ዲኺ? ወይ ኣነ ኣይንኽእሎ። እንትን ንግበር፣ ንዒ፣ ንዒ። እዚኣ ልዕሊ። ቦታ ንቐይሮ እዋ። ቀስ፣ ቀስ፣ ቀስ። ነጭ ዝደለ ፍትፍትላ በለ፣ ፍትፍትላ። ነጭ ዝደለ ፍትፍትላ በለ፣ ፍትፍትላ። ነጭ ዝደለ ሕውስላ በለ፣ ፍትፍትላ። ነጭ ዝደለ ሕውስላ በለ፣ ፍትፍትላ። ሜስ ዝደለ ክቡራትን ክቡራንን ተመልከትና፣ ንኹልኹም ኢትዮጵያውያን እንኳዕ ን2018 ዓመተ ምህረት ብሰላም ኣብጽሐኩም ኣብጽሐና ክንብል ንፈቱ ዙፊ። እወ፣ ተመልከትና፣ 2018 ዓመተ ራህዋ፣ ቅሳነትን ሰላምን ክኾነሎም እናተመነና፣ ያው ጀሚርናዮ ኣለና እቲ ምትሕግጋዝ። እወ፣ ክቡራት ተመልከትና፣ ክወግሕ ተሎ ሓድሽ ዓመት 2018 እዩ ዙፊ። እወ። 17 ክንስኒ ኢና። ርሑስ ሓድሽ ዓመት ክንብል ኢና ኣብ ዝተረኽብና ዘለና። ምኽንያቱ ኣብ ስራሕ ዘለዉ ዜጋታትና እውን ክንሓስብ ስለ ዝግበአና፣ ድራር ሒዝና፣ እኽሊ ማይ ሒዝና ኢና ኣብ ዝተረኽብና ዘለና። ዙፍየ፣ ግን ጽቡቕ ግዜ ክኾነልና ኢና ተስፋ ንገብር። ኣበሽኹሉ ይኽእሉ እንድዮም። ናይ ኮሪደር ልምዓት ሰራሕተኛታት 24 ሰዓታት እዮም ዝሰርሑ። ከምቲ ትርእይዎ፣ ፍርቂ ለይቲ 6 ሰዓት ምስኣቶም እናሰራሕና፣ መበረታትዒ ንእሽተይ ነገራት ሒዝና መጺና። እንኳዕ ኣብጽሐኩም ክንብሎም ኢና ኣብዚ መጺና ዘለና እሞ። ደጊምና ንመላእ ኢትዮጵያውያን ኣብ ዘለኹሞ ኩነታት ቦታ፣ ዓዲ ኮይንኹም ርሑስ ሰናይ ሓድሽ ዓመት 2018 ዓመተ ምህረት ና ራህዋ፣ ና ፍቕሪ፣ ና ምትሕልላይ፣ ብሕልፊ ድማ ና ሰላም ዓመት ክኾነልና ንምነ። እወ ተመልከትና፣ ብዚ ምኽንያት በዓል ዘዳለናዮ ሙሉእ ምድላው ንኽትከታተሉና ንዕድመኩም። ኣነ ዝፋን ገብረማርያም፣ ኢሉ ድማ መሳርሕተይ ዛይድ ተስፋ እዩ እሞ ደጊምና ሰናይ ሓድሽ ዓመት። ጽራይ ዝደለ ጎጃዕለ በለ ጎጃዕለ። ጽራይ ዝደለ ጎጃዕለ። ስለዚ እስኪ ለሞቅታ ኢትዮጵያ ሀገራችን እንበል። ኢትዮጵያ ሀገራችን፣ ኢትዮጵያ ሀገራችን፣ ኢትዮጵያ ሀገራችን፣ ኢትዮጵያ መመኪያችን፣ ኢትዮጵያ ሀገራችን፣ ኢትዮጵያ ሀገራችን። ሽወየ፣ ሽወየ። ይባላ። ይባላ። ሽወየ፣ ሽወየ። በላካ። ይባላ። ዓደየ፣ ኢትዮጵያ ዓደየ፣ ትግራየ ዓደየ፣ ዓደየ ዓደየ፣ ኢትዮጵያ ዓደየ፣ ኢትዮጵያ ዓደየ። ሰይ፣ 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 ሰይ። መልካም አዲስ ዓመት። ስራይ ዝበለ ጎጃዕላ በለ ጎጃዕላ። ስራይ ዝበለ ጎጃዕላ በለ ጎጃዕላ። ጥሕሎ ዝበለ ውግእላ በለ ውግእላ። ጥሕሎ ዝበለ ውግእላ በለ ውግእላ። ነጭ ዝበለ ፍትፍትላ በለ። ስለዚ ዙፍየ 2018 ብከምዚ መልክዕና ንቕበል ኣለና። ያው መኣድታትና እናቐረብና ኢና ንርከብ። ክቡራት ተመልከትቲ፣ ኣብ ገገዛኹም ኮይንኹም ከከም እኽሎ ማይኹም ዓቕምኹም ደርሆ ለ፣ በጊዕ ለ፣ ኪሎ ስጋ ለ፣ ፍርቂ ስጋ ለ ጸገም የብሉን። ዋንኡ ናብ ሓድሽ ዓመት ምስጋር እዩ። ኣብዚ ድማ ዝረኸብናዮም ዝተፈላለዩ ብሄር ብሄረሰባት ድራር ክነብልዕ ሎማዓንቲ። እወ፣ ልክዕ ሰዓት 6 ኢና መኣድና ንቋደስ። ከምኡ ይሕሽ። እወ፣ 2018 እንዲና ነኽብር ዘለና። ይብልዑ እባ። ንእሽተይ ዝተወሰነ ደኣ እየን ቀሪናና። ስራይ ዝበለ ጎጃዕላ በለ ጎጃዕላ። ስራይ ዝበለ ጎጃዕላ በለ ጎጃዕላ። ጥሕሎ ዝበለ ውግእላ በለ ውግእላ። ጥሕሎ ዝበለ ውግእላ። ሰናይ ዕለት፣ ሰናይ ዘመን፣ ሰናይ ዘመን። ይግበረልና፣ ርሑስ ኣውደ ዓመት ይግበረልና። በል ደርቦ። ዓመት፣ ዕለት፣ ዘመን፣ ዘመን ይግበረልና፣ ሰናይ ዘመን፣ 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 ዘመን። ይግበረልና። ነጫፍሩ፣ ነጫፍሩ። ከራት በኋላ። 2018 ዓመተ ምህረት ምስ ኣብ ስራሕ ዝርከቡ ናይ ኮሪደር ልምዓት ሰራሕተኛታት ኣብዚ ኣብ ከተማ ኣዲስ ኣበባ ኢና እናበዓልናዮ ዝርከብ። ከመይ ርኢኽዮ በዓልና? ብጣዕሚ እዩ ደስ ኢሉኒ። ብከምዚ ዓይነት መልክዑ 2018 ብምቕባለይ፣ ኣብ ምፅባቕ ከተማታት ዝተዋፈሩ መንእሰይ ምስኣቶም ውዒልና፣ ምስኣቶም ተቐቢልና 2018። ኣምሲና ሓዲርና ኢና። ኣምሲና ሓዲርና። ሰዓት ሓሊፍኒ ሕዚ። እዋ። ተመልከትና ብጣዕሚ እዩ ደስ ኢሉኒ። 2018 ብከምዚ ዓይነት መልክዑ ተተቐቢለያ። ለይርሳዕ እዩ። መፂኡ ዓመት ኩሉ ብሩህ ከም ዝኾነ እዩ ተስፋ ዝገብር። እወ፣ ሕዚ ምድላውና ንዛዘሞ ክቡራት ተመልከትና፣ ከምቲ ንስኻትኩም ለ ኣብ ገገዛኹም ኮይንኩም ትከታተልዎ ዘለኹም፣ 2017 ሰኒና፣ 2018 ሙሉእ ዓመተ ምህረት ድማ ተቐቢልና ኣለና። 2017 ጎደሎ ቁፅሪ ኢና ንበሃል ወረ። 2018 ድማ ሙሉእ ቁፅሪ እዩ፣ ሙሉእ ዘመን፣ ሙሉእ ሓሳብና ዝመልአሉ፣ ጥዕናና ዝመልአሉ፣ ሰላምና ዝመልአሉ ዘመን ይግበረልና እናበልና፣ እዚ ፍሉይ ምድላው እንዛዝሞ። እዚ ናይ ትካልና ሽልማታት ኣለዉ። እወ። ኣብ ውሽጡ ሽልማታት ሒዝና ኢና መፂና እኒና። ሰለስተ ዝሓተትናዮም ዝመለሱ ናይ ኮሪደር ልምዓት ሰራሕተኛታት ክንሽልም ኢና። ሕዚ እውን ሓቢርኩምና ኩኑ። ሰናይ ርሑስ ሓድሽ ዓመት ንኩልኹም ኢትዮጵያውያን ኣብ መላእ ዓለም እትርከቡ። ተመልከትና፣ ፍሉይ ምድላው በዓል ሓድሽ ዓመት ኢና ምስ ኣሕዋትና ነኽብር ዘለና እሞ፣ ኣነ ናይ ፈላማይ ሕቶ። ፈላማይ ሕቶ ገይረ ዝሓዝክዋ፣ ካብ ምንታይ ጣብያ ቴሌቪዥን ኢና መፂና ዝብል። ዋይ፣ ኣረ ይርከብ ቦትኡ ላ። እወ፣ ቦትኡ እውን ክንወስኸሎም ኢና። ኣዳም እየሰማችሁ ነው አይደለ? መልስ ካለ እጃችሁ ነው የምታወጡት። ከየትኛው ቴሌቪዥን ጣቢያ ነው የመጣ ነው? ከኢቢኤስ። ከምን ቴሌቪዥን ጣቢያ ነው የመጣ ነው? ከኢቲቪ። እ? ከኢቲቪ። ከኢቲቪ። አዎ። እ? ከኢትዮጵያ ጣቢያ። አሸነፈ፣ አሸነፈ፣ ተመለቀ፣ ከረሜላ። አሸነፈ፣ ከረሜላ። አጨብጭቡለት ሁላችሁም። አጨብጭቡለት። ይኸው ከኢቲቪ ነው ሽልማቱም የመጣልህ ስለመለስክ። ያው ስምህ ግን አላስተዋወቅከንም። ታደሰ በላይ እንግዳ። አጨብጭቡለት። 2018 ዓመተ ምህረት ተቀብለናል። ምን አይነት ስሜት ነው ያለህ? 2018 በጣም ደስ የሚል ነው። ያው እኔም ለኢትዮጵያውያን ሕዝብ ያለኝ እንትን ያው በሰላም በፍቅር ሁላችንም እንድንኖር ነው የምፈልገው። ያገኘኸውን ሽልማት ከፍተህ አሳይ። ምንድን ነው የተሸለምከው? አሳያቸው። እሺ፣ እሺ፣ አሳየኝ። ኣይፎን፣ ኣይፎን ይመስለኒ። ሞራል፣ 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 ሞራል። ኣይፎን ነበር የጠበቀው? እና ምን ሆኖ ነው ያገኘኸው? ምንድን ነው እሱ? ምንድን ነው ሽልማቱ? ኧረ አላወኩም። ምን እንደሆነ ልንገርህ፣ ፌርሙዝ ነው። ለስራ ማበረታቻ የሚሆን ቡና ወይም ሻይ ይዘህበት የምትዞር ነው የሰጠን። ኣይፎን ቀጣይ ይዘን እንመጣለን። እሺ፣ እናመሰግናለን። የኢትዮጵያ ታላቁ ህዳሴ ግድብ የት ይገኛል? ቤኒሻንጉል። ቤንሻንጉል? አዎ። ልዩ ቦታው? አባይ። እሺ፣ ትክክል መልሰሃል። ቤንሻንጉል ጉሙዝ ነው የሚገኘው። ልዩ ቦታ ደግሞ ጉባ ይባላል። እሺ፣ ልክ አዲስ አበባ ሆነን እዚህ ሳር ቤት ነው ያለነው አይደል? ከቤንሻንጉል ጉሙዝ ደግሞ ጉባ ይባላል። አሁን ሽልማት ሰጥህ ነው። ከሽልማቱ ምን ትጠብቃለህ? የቅድሙ ኣይፎን ነው የጠበቀው። አንተስ ምንድን ነው የምትጠብቀው? ሽልማቱ? እኔ አካፋ። አካፋ። ምን? ምን? አካፋ? አጨብጭብለት። ጽራይ ዝበለ ጎጃዕላ በለ ጎጃዕላ። ጽራይ ዝበለ ጎጃዕላ በለ ጎጃዕላ። ውዕለ ዝበለ ውግእላ በለ ውግእላ። ናና፣ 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 ናና። ብሎ፣ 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 ብሎ። ብሎ። ያ ብሎ። ሄሎ። ክቡራት ተመልከትና፣ ሕዚ እውን እዚ ፍሉይ ምድላው በዓል ሓድሽ ዓመት 2018 ዓመተ ምህረት ብዝደመቐ ኩነታት ኢና እናኸበርና ንርከብ። ሎማዓንቲ ኣብዚ ቦታ እዚ ኣዲስ ኣበባ ፍሉይ ቦታ ሳር ቤት ኣብ ዝርከብ ናይ ኮሪደር ልምዓት ስራሕ ክሳብ 6 ሰዓትን ሕዚ ሓሊፉ ኣሎ። ዳርጋ ናብ 7 ሰዓት ዝኸድ ዘሎ። እወ፣ ምሳና ሓድሽ ዓመት ዝተቐበሉ ናይዚ ኮሪደር መተሓባበሪ ናይ መጨረሻ ሽልማትና ንዖም ኢና ክንህብ። ንኣቶ ብሩክ እዩ ክኸውን። ኣቶ ብሩክ በጣም እናመሰግናለን ስለተባበሩን። እቲ ሽልማት እንሰጣለን። መጀመርያ ሞራል፣ ሞራል ሁላችሁም። ዓመተይ ክጽበየኪ ኣውደ ዓመት። ሞራል፣ ሞራል፣ እንዴት ነው እንጂ? ይከፈት፣ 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 ይከፈት። ሞራል፣ ከኛ ጋር 2018 ስላሳለፉ ያለው ስሜት እንስማ። በጣም ጥሩ። እናንተም እኛን መርጣችሁ ብጣዕሚ ጽቡቕ። ንስኻትም እውን ንዓና መሪጽኩም ኣብዚ ኮሪደር ልምዓት ንምሕላፍ ስለ ዝመጻእኹም ፈለማ ነመስግን። ከምቲ ትርእይዎ ዘለኹም ኣዲስ ኣበባ ኣይደቀሰትን። ሕዚ 7:15 ኮይኑ ኣሎ። ኣብዚ ሕዚ እዋን ኣዲስ ኣበባ ብደረጃ ሃገር ኣብነት ኮይና ባህሊ ስራሓ ቀይራ ትርከብ። ባህሊ ስራሕ 24/7 ብተግባር ተርኢ ዘላ እያ እሞ ናብዚ መጺእኹም ንኻልኦት ተመክሮና ክተካፍሉ ስለ ዝፈተኹም የቐንየልና። በጣም እናመሰግናለን። ተቋማችን ልዩ ትኩረት ሰጥቶ እዚህ ከእናንተ ጋር በዓል ሊያከብር ወዷል። ለኢቢሲ ያላችሁ ምስጋና ወይ ደግሞ መልእክት ምንድን ነው? ኢቢሲዎች በጣም ተመራጭ እና ተደማጭ ትልቁ የዜና አውታር ነው በሀገራችን። ኢቢሲ ተመራጽን ተደማጽን ዓብዪ ዜና ኣውታር ሃገርና እዩ። ኣብዚ ሕዚ ድማ ዝተፈላለዩ፣ ብፍላይ ኣቀራርባ ዜናኹም ብጣዕሚ እየ ዘድንቐኩም። ካብ ኣርባዕተ መኣዝን ተቕርብዎ ዜና ሕውነት፣ ሓበራውነት፣ ልምዓት ብዝበለጸ ንኽጉልብት ተመሓላልፍዎ መልእኽቲ ብሓቂ ዘኹርዑ እዮም። ንመላእ ኣመራርሓን ሰራሕተኛታት ኢቲቪን እንኳዕ ነዚ በዓል ኣብፀሐኩም ምባል ይፈቱ። በተመልካቾች ስም በጣም እናመሰግናለን። እግዚአብሔር ይስጥልን። ምሳኺ፣ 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 ምሳኺ። እንደዚህ በሉ። ማናይ መዛይ ረኺበ። ሳድላ፣ ሳድላ፣ ትብጻሕኺ በለ። ወደዚህ በል፣ ወደዚህ በል አንተ። ና ወደዚህ፣ ካሜራ። ሳድላዬ። አትረብሹ። ሳድላዬ። ሳድላዬ። ማናይ መዛይ ረኺበ። ማናይ መዛይ ረኺበ። ማናይ መዛይ ረኺበ። ማናይ መዛይ ረኺበ። መልካም አዲስ ዓመት። ምሳኺ። ቆይ፣ ቆይ፣ ቆይ። ኣምጣ። ምሳኺ። ንሰናበት። ማናይ ማዛይ ረኺበ። ማናይ ማዛይ። በቃ። ኣለየ። ማናየ። ማናየ። ክቡራትን ክቡራንን ተመልከትና፣ ፍሉይ ምድላው በዓል ሓድሽ ዓመት 2018 ዓመተ ምህረት ነዚ ይመስል ነይሩ። ብጣዕሚ ደስ ዝብል ግዜ ኣሕሊፍና። ብጣዕሚ ሕጉስ ግዜ ኢና ኣሕሊፍና። ዝኸበርኩም ተመልከትና እውን በብዘለኹምዎ ጽቡቕ ጻንሒት ምሳና ከም ዝገበርኩም ኢና ተስፋ ንገብር። ምድላው ፍሉይ ደጊምና እወ፣ ደጊምና እንኳዕ ኣብጽሐኩም እናበልና ሰናይ ሓድሽ ዓመት፣ ዘመነ 2018 ዓመተ ምህረት ናይ ፍቕሪ፣ ናይ ራህዋ፣ ናይ ምትሕስሳብ፣ ናይ ሰላም ዓመት ይግበረልና እናበልና ኣብዚና ክንዛዝም። እወ ተመልከትና፣ ሰብ ሕዚ ሓቢርናኩም ዝጸናሕና ኣነ ዝፋን ገብረ ማርያም፣ ኢዱ ድማ መሳርሕተይ ዛይድ ተስፋይ ብሓንሳእ ነርና። ሰናይ ሓድሽ ዓመት። ቻው። እናመሰግናለን። ቻው።